ሰላም ተኸታተልቲ ናይ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒትና እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎ ትሕዝቶታት ሒዝናልኩም ቀሪብና ኣለና። ክሳብ መወዳእታ ናይዚ መደብ ምሳና ክትጸንሑ ብኽብሪ ንዕድመኩም። ኣብዚ እዋን እዚ ኣገደስቲ ዜናታት ዝኾኑ ድማ ክንርኢ ክንፍትን ኢና። መጀመርያ በዚ ዓቢ ፍጻመ ዝግበረሉ ዘሎ ንጀምር። US President Donald Trump is warning the war between Israel and Iran may reignite, and it may happen soon. He was speaking at The Hague at the end of the NATO summit, where some members have agreed to ramp up their defense spending to 5% of GDP by 2035. It's in response to a demand made by Trump. The alliance says it's united in the face of profound security threats and ከም ንሪኦ ዘለና ኣብ ሄግ ኔደርላንድስ ክካየድ ዝቐነየ ናይ ኔቶ ሰሚት ብዙሕ ኣዛረብቲ ነጥብታት ገይሩ እዩ ተዛዚሙ ዘሎ። ግን ሓደ ካብቲ ነቲ ዋዕላ ዶሚኔት ገይርዎ ዝነበረ ኩናት ናይ ኢራንን እስራኤልን እዩ ነይሩ። ኦፍ ኮርስ ናይ ዩክሬንን ራሽያን እውን ገለ ካብቶም ኣገደስቲ እዩ። ግን ኩናት ናይ እስራኤልን ኢራንን ቀዳማይ ስቴጅ ሒዙ ነይሩ። ምክንያቱ ንዶናልድ ትራምፕ ብዙሕ ሕቶታት እውን ይቐርቦ ስለ ዘሎ ብዛዕባ እቲ ዝገበሮ መጥቃዕቲ ዝበሃል ዘሎ። እቲ ምቁራፅ ተኹሲ ኣብ መንጎ ኢራንን እስራኤልን ዘሎ መጀመርያ ንግዚኡ ህድእ ኢሉ ከም ዘሎ እዩ ዝንገር ዘሎ። እቲ ህድኣት ድማ ኣብዚ ኮንፈረንስ ድማ ዶናልድ ትራምፕ ከም ዝጠቐሶ ንነዊሕ ክጸንሕ ከም ዘይክእል፣ ኣብ ገለ ፖይንትሲ ከፍርስዎ ይኽእሉ እዮም፣ ብኸምኡ ክቕጽል ኢልናስ ክንተኣማመን ኣይንኽእልን ኢና ዝኣንፈቱ ዘረባ ተዛሪቡ ኣሎ። ስለዚ at the end of the day እቲ ኩነታት ፍራጃይል ወይ እውን ሰንኮፍ ዝኾነ ምዃኑ ንሱ እውን ነጊሩ ኣሎ። ስለዚ ኣብ ዝኾነ ግዜ ክፈርስ ይኽእል እዩ እንድሕር ኢሉ እስራኤል ከፍርስዎ ከም ዝኽእሉ ግምት ኣለና ኣነ። ኩሉ ግዜ እስራኤል ብሕጊ ናይ ዘይምቕያድ ኣመልን ልምድን ዘለዎም እዮም። ሕጊ ንዕኦም ጓና እዩ። ሕጊ ይኹን ናይ ዓለም ሕጊ ይኹን ናይ ገለስ ብፍጹም ክኽተሉ ይደልዩን እዮም ሰብ። ንኻልኦት ደኣ እዮም ሕጊ ዶ ገለ ዶ ይብሉ እምበር፣ መሰል ዶ ይብሉ እምበር፣ እዚ ነገራት እዚ ንዕኦም ዝምልከት ጉዳይ ኣይኮነን። ልዕልና ሕጊ ኣለዎም። ከምኡ እዮም ክጥቀሙ ዝደልዩ። ስለዚ ሓደ እቲ ዘረባ እንታይ ዝበሃል ዘሎ፣ ሓደ ስለያዊ ሓበሬታ ንዶናልድ ትራምፕ እውን ቻለንጅ ገይሮሞ ዘለዉ ከርእየኩም እንድየ። እቲ ታህዲድ ናይ ዶናልድ ትራምፕ ኣብ ባይታ ከም ዘይተረኣየ እዩ ዝንገር ዘሎ፣ ግን ክንርኢ ኢና። Challenges. With US strikes on Iran dominated the talks, Trump says that while he's confident negotiations with Iran are the next logical step, there's a chance the ceasefire may not hold. ሕጂ እንታይ እዩ ኣብቲ ናይ ኔቶ ዋዕላ ብዙሕ ነጥብታት ተዘሪቦም ክነሶም ዝያዳ እዚ ኩነታት ናይ እስራኤልን ኢራንን ዝያዳ ዶሚኔት ከም ዝገብሮ ነቲ ኮንቨርሴሽን፣ ብርግጽ ድማ ካብ ሓደ ርሱን ኩናት ስለ ዝተመጸ ንሱ ዶሚኔት ክገብሮ ከም ዝኽእል ፍሉጥ እዩ ነይሩ። ብሓፈሻ ግን ጉዳይ ናይ ራሽያን ዩክሬንን እውን ብዓብዪ ተዘተየሉ እዩ። ኔቶ 5% ናይ GDP ናቶም ንክገብሩ ንዶናልድ ትራምፕ ንክሐጉሱ 5% ናይ GDP ነፍሲ ወከፍ ሃገር ናብ ዲፈንስ ኢንቨስት ክትገብር እያ። ቦይ ኣብ ኤውሮጳ ዘለኻ እዚ you gonna be very shocked። እዚ መጀመርያ መልሲ ስምዑ። Hello everyone and welcome back to The Hague. All the noise that you heard behind me during those headlines was the convoy of cars leaving that follow President Trump. He has just finished talking to the media here in The Hague. He was in a triumphant mood. He gave us a little wave as he went past because he has got what he wanted out of the summit, that leaders from members of the NATO military alliance have made this huge landmark agreement, which will see countries commit to 5% of their national income on defense spending. Now, Donald Trump, he said this was a landmark agreement. He said it was a massive win, a big win for the US and also for the West. We saw world leaders today reaffirming what they called their ironclad commitment to So 5% ናይ GDP ዶናልድ ትራምፕ ካብ ነዊሕ ዝጎስጎሰሉ ክኸውን ኣይክእልን እዩ ተባሂሉ ዝዝረብ ዝነበረ መራሕቲ ኤውሮጳ ኣብ ቅድሚ ዶናልድ ትራምፕ ብፍጹም ንሱ ዘይደልዮ ነገር ክገብሩ ክብሉ ዓቕሚ ከም ዘይብሎም ደጊሞም ኣመስኪሮም። 5% ናይ GDP ቅድሚ ሓደ ዓመት ሓቲትካዮም ንጀርመን 2% ናይ GDP ኣይንኽእልን ኢና ኢሎም እዮም ዝምጉቱ ነይሮም። 2% ናይ GDP ናትና ኣይንኽእልን ኢና ኢሎም እዮም ኤውሮጳ ዝምጉቱ ነይሮም። ኩሎም 2% ናይ GDP ናቶም ኣብ ዲፈንስ ኣብ ምክልኻል ናቶም ክገብሩ። ሕጂ ኸ 5% ንክገብሩ ተሰማሚዖም። ብኻልእ ኣዘራርባ ካብ ነፍሲ ወከፍ ቁጠባ let's say ኣብ ጀርመን ዘለኻ ዝዓበየ ሃገር ጀርመን ስለ ዝኾነ 1% ኣብ ምክልኻል ናቶም ኢንቨስት ዝገብሩ ነይሮም። እዚ ኩሉ ዌልፌር ድሕሪ ካብ ስራሕ እንድሕሪ ዕሪፍካ ዶ ገለ መለ ብዙሕ ናይ ዌልፌር ሲስተም ጠጠው ክብል ምዃኑ ክትግምቱ ኣለኩም። ኣብ ኩሉ ዋላ ኣብ ስዊድን ዋላ ኣብ ገለ 5% ናይ GDP ዓቢ ገንዘብ እዩ እዚ። Billions and billions of dollars ኣብ ምክልኻል ይከኣቱ። ስለዚ ኣብ ከምዚ መድረኽ እንድሕሪ ኮይኑ ብፍላይ ናይ መንግስቲ ኣሲስታንስ ወይ እውን ብመንግስቲ ተፀጊዕና ክንከይድ ኢና ትብሉ ዘለኹም ካብ ሕጂ ሓደጋ ከይወደቐ ከሎ ኣብ መንገድኹም ክትጨርሙ ፅቡቕ እዩ። እቲ ዘሕዝን ክፋሉ ጀርመን ቁጠባ ነቶም ኣብ ፅቡቕ ዘየለ ኩነታት ከምዚ ይውስኑ ምህላዎም እዩ። ስለዚ ካብ ዘይርካቡ ዘይርከብ ገንዘብ ዘሎ ቁጠባ ሕማቕ እናሃለወ ዝርካቡ ገንዘብ ኣብ ክንዲ ምዕባለን ግስጋስን ዝገብርዎ ናብ ምክልኻል እዩ ክኸውን። ኦፍኮርስ እቲ ምክልኻል እውን ኣብ ሃገሮም ስለ ዝኾነ ኮምፕሊትሊ እቲ ገንዘብ ክጠፍእ እዩ ማለት ኣይኮነን። እቲ ገንዘብ ዘሕዝን ዘሎ ኩነታት ናብ ዩክሬንን ናብ ኣሜሪካ እናኸደ፣ ኣሜሪካ ከይዱ ኣፅዋር ተገዚኡ ናብ ዩክሬን ስለ ዝኸይድ ዘሎ እዩ ፀገም እምበር ኣብ ሃገርካ ኣፅዋር ክሰርሕ ተጀሚርካ እውን ንቁጠባ ሕማቕ ኣይኮነን። ፋብሪካታት ይሰርሕ እዩ። ኣብ ፋብሪካታት ኣፅዋር እንድሕር ትሰርሕ ኣለካ ድማ ሰብ ስራሕ ረክብ እዩ። ፅቡቅ ነገር ከይከውን ይኽእል እዩ፣ ግን ቁጠባ ኣፅዋር ምስራሕ ማለት ባይ ዴፊኒሽን ሕማቕ ማለት ኣይኮነን። እቲ ፀገም ዝኸውን ግን እንታይ ቁጠባ ንሓዋሩ ኣብ ኣፅዋር ኢንቨስት ዝገብሩ ኣይዕብዮን እዩ። ንግዚኡ ናይ GDP ግሮውዝ ክትረክብ ትኽእል ኢኻ። ሰስቴናብል ግሮውዝ ንክትገብር ግን ምናልባት ናይ ኣፅዋር ኤክስፖርተር ክትከውን ኣለካ፣ ክሸይጥ ክትክእል ኣለካ ወይ ገለ። ብሓፈሻ ንመለስ ናብ ዶናልድ ትራምፕ ሓደ ዓቢ ኮንቨርሴሽን ተገይሩ ነይሩ። Inflation, among other things. But he's probably a very political guy, I guess. I don't know. I think he's a very stupid person, actually. All right, one more. Let's go. How about you? ንመን ይፀርፍ ኣሎ ትፈልጡ ኣለኹም? ዶናልድ ትራምፕ ፍፁም ክብሪ ሰብ ዘይፈልጥ ሰብ ምዃኑ በዚ ኢኻ ትፈልጥ። ናቱ ናይ ፌደራል ሪዘርቭ ሓላፊ ናቱ ኢንትረስት ሬት ምጉዳል ስለ ዝኣበየ ኣብ መጋባእያ ናይ ኤውሮጳ ስቱፒድ ሰብ እዩ ኢሉ ነቲ ጀረሚ ፓወል ዝበሃል ንዑ ዝፀርፍ ዘሎ። ሰጎ ምዃኑ ፍሉጥ እንድዩ። ስለምንታይ ከ መዓት ገንዘብ ፕሪንት ክኸውን ይደሊ ኣሎ። መዓት ገንዘብ ፕሪንት ኮይኑ ናብ ስታክ ማርኬት፣ ናብ ክሪፕቶ፣ ናብ ገለ ክኣቱ እሞ መሊሱ ሰብ ክህብትም ይደሊ ኣሎ። ከምኡ እዩ ዝፈቱ። ስታክ ማርኬት ንላዕሊ ስካይሮኬት ክገብር፣ ክሪፕቶ ንላዕሊ ስካይሮኬት ክገብር፣ ከምኡ ምግባር ስለ ዝኣበዮ እዩ ምስቲ ናቱ ፌደራል ሪዘርቭ ኣብ ባእሲ ዘሎ። ስለዚ ኩሉ ግዜ ኢንቨስት ግበሩ ክንብለኩም ከለና እዚ ሰብ እዚ ናይ ረብሑ ዘገድሶ እዩ። ንዕዑ ነቶም ከባቢኡ ዘለዉ ንከርብሕ ወላ ቁጠባ ናይ ኣሜሪካ ዕዳን ዕንድዳን ይእቱ ዝግድሶ ኣይመስለንን ኣብዚ እዋን እዚ። ስለዚ ኣስተውዒልና ንርኣዮ። ንቐፅል ሕጂ እቲ ከበድቲ ሕቶታት ክመፀ እዩ። Go ahead. She looks so happy and everything. Thank you. That's why I picked her. I'm from Spain too. I'm Ana Buch from La Vanguardia. I wanted to know if You're where from? Spain too. I wanted to know if you want to That's the Spain corner right there. Shouldn't have said that. That's okay. I do like Spain, by the way. I think it's unfair that they're not paying, but go ahead. Are you going to negotiate directly with መጀመርያ እንታይ ይብላ ኣሎ? ካብ ስፔን ዝመፀት ጋዜጠኛ ትሓቶ ስለ ዘላ፣ ስፔን ካብዞም ኩለን ሃገራት ናይ ኤውሮጳ ልዕሊ 2 ፐርሰንት ኣይከፍልን እየ ንኔቶ ኢላ። 2 ፐርሰንት ልዕሊ ይከፍልን እየ ኢላ ኣላ። ንክንደይ ክትቅፅል እያ ዶናልድ ትራምፕ ኣብ ስቴጅ እዩ ዝነቕፎም ዘሎ። ስፔን ሲ ከመይ ገይሩ እዩ? ከም ስፔን ይፈትዎ ነይሩ እንተኮይኑ 2 ፐርሰንት ጥራይ ኢሉ 5 ፐርሰንት ክገብር ዘይደለየ ገለ ኢሉ። ስፔን ግን ኣይንገብርን ኢና ኢሎም። ስፔን ንመጀመርያ ትርር ዝበለ ካብ ኤውሮጳ መርሕነት ዝገብሩ ዘለዉ እዮም። ንእስራኤል እውን እገዳ ክወርዶ ኣለዎ ዝብል ዘሎ መርሕነት ኣብ ስፔን ዘሎ ጥራይ እዩ። ምስ ቻይና ድማ ዓቢ ዲል ክገብሩ ዝፍትኑ ዘለዉ ሰም እዮም። እቲ ዘገርም ከ ካብ ምሉእ ቁጠባ ናይ ኤውሮጳ ዝበለፀ ቁጠባ ዝዓቢ ዘሎ ናይ ስፔን እዩ ኣብዚ እዋን እዚ። It's all the opposite ኣብዚ እዋን እዚ ማለት እዩ። ቀደም ናይ ጀርመን ቁጠባ እዩ ዝበሃል ነይሩ፣ ሎሚ ናይ ስፔን ቁጠባ እዩ ዝሓሸ ዘሎ፣ ግሮውዝ ዝገብር ዘሎ 2 ፐርሰንት፣ 2.5 ፐርሰንት ግሮውዝ ዝገብር ዘሎ ናይ ስፔን ኢኮኖሚ እዩ። ስለዚ ኢን ጀነራል እቲ ሓደ ካብኡ ድማ ኣብ ቱሪዝም ብዙሕ ፎከስ ዝገበረ ቁጠባ ስለ ዝኾነ ቱሪዝም ድማ ቡም እናገበረ ይኸይድ ስለ ዘሎ እቲ ቁጠባ ናቶም ብዓብዩ ንሕጂ እውን ንዝመፅእ ዘሎ እዋን እውን ደሓን ክኸይድ ከም ዝኽእል ምግንዛብ የድሊ። ንመለስ ሕጂ ኣብቲ ሕቶ ዝሓትዎ። Spain about I'm going to negotiate directly with Spain. I'm going to do it myself. They're going to pay. They'll pay more money this way. You should tell them to go back and pay. You're a reporter. You tell them to go back. They ought to join all of those countries that are paying 5. ሕቶና ተጠጠው ኣቢሉ ስፔን ልዕሊ 5 ፐርሰንት ከም ዝኸፍሉ ክገብሮም እየ፣ ባዕለይ ምሶም ኔጎሽየት ገብር እየ። ኬድኪ ጋዜጠኛ እንተኮይንኪ ምኽፋል ይሕሸኩም ኢልኪ ንገርዮም ይብላ ኣሎ። የጠንቀቕ እኳ እዩ ዘሎ። Percent. Spain's going to be just about the only one that's not. They were the most hostile toward doing it. It just doesn't make sense to me. Okay, all right, Kelly, go ahead. Here we go. There's another one. Hello, sir. Thank you very We got them all today. Okay. So, Mr. President, you talked about expecting some on-the-ground assessments at Fordo and other sites. Now here, Is that here again. Israeli and U.S.? It's been obliterated, Kelly. It's been What is your message then, sir, to the intelligence community when they present reports? You're not disputing the DIA report. You're just They presented a report that wasn't finished. We're talking about something that took place 3 days ago. I understand. So እዚ እቲ ሕቶ ሓደ ካብቲ ልቡ ኣጥፊኡሉ ዘሎ፣ እቲ ሓደ ስለያዊ ሓበሬታ ሰሊኹ ዝወፀ ዝብልዎ ዘለዉ፣ ኣሜሪካ ወይ እውን ዶናልድ ትራምፕ ንኩሉ እቲ ኒኩለራዊ ቦታ ናይ ኢራን ኮምፕሊትሊ ኣጥፍየየ ኢሉ ዝፍክር ዝነበረ ኣየጥፋእኻዮን። እዚ ስለያ ሓበሬታ ብውሑዳት ኣዋርሕ ጥራይ እዩ ድሕሪት መሊስዎም ዘሎ እምበር ዋላ ሓንቲ ዝገበረ የብሉን ዝብል ጸብጻብ ስለ ዝወጸ ዶናልድ ትራምፕ እዚ ኩሉ መናወራ ዝገብሮ ዝነበረ ኣታክ መጥቃዕቲ ወሪድዎ ስለ ዘሎ፣ ኤክስፖዝ ኮይኑ ስለ ዘሎ ብርቱዕ ዝኾነ መልሲ ክህብ እዩ። ስለዚ ንሕና ነቶም ጋዜጠኛታት ከምዘይሓትዩ ዝገብሮም ረእይዎ እቲ ድራማ። The report was done 2 days ago. Wait a minute. Yes. They didn't see it. All they can do is take a guess. Now, if you take a look at the pictures, if you take a look how it's all blackened, you know, the fire and brimstone is all underground because it's granite and it's all underground. You don't show it. But even there, with all of that being said, the whole area for 75 yards around, the hole where it hit is black with fire. The group that's run by this gentleman, in fact, you may want to talk about it for a second because we're going to issue a report. And I think it's not even a very exciting report at this point. It's been obliterated, totally obliterated. And they did a report, but ከም ትሪእዎ ዘለኹም ዶናልድ ትራምፕ ዲፈንሲቭ እዩ ዘሎ። ንሕና እቲ ቀዳማይ ስለያዊ ሓበሬታ ወፂኡ ዘሎ ከመይ ገይሮም ሪኦሞ? ቀልጢፎም ክርእይዎ ኣይክእሉን እዮም። እቲ ዝርእይዎ ዘለዉ ዝፀለመ ቦታን ዝተሃረመ ቦታ ኢና ንርኢ ዘለና እምበር ከም ዝተደምሰሰ ኢና ንሕና ጠቕላላ ከም ዝተደምሰሰ ኢና ንፈልጥ። እቶም ሓበሬታ ኣውፂኦም ዘለዉ ድማ ፅቡቕ ዜና ኣይኮነን ወይ እውን ፅቡቕ ሓበሬታ ሃልይዎም ኣይኮነን። ስለዚ እዚ ክበሃል ዘይብሉ እዩ ዝብል ዘሎ። ነታ ጋዜጠኛ ኣኮላሊፉ ጠጠው ኣቢልዋ። ምክንያቱ ተደጋጋሚ እዚ መጥቃዕቲ ይመፆ ስለ ዘሎ፣ እዚ ኩሉ ጠቕላላ ንኢራን ብዓሰርተታት ዓመታት ድሕሪት መሊስናያ ዝብሉ ዝነበሩ፣ እቲ ፀብፃብ ግን ብውሑዳት ኣዋርሕ እዮም ድሕሪት መሊሶማ ዝበሃል ዘሎ። ካልእ ሪፖርት ኣነ ዝረኣኽዎ እውን ክኢላታት ናይቲ ሓበሬታ ዝረኣይዎ፣ ኣሜሪካ ንኢራን ክትሃርም ምዃና ነጊራ ከም ዝነበረት፣ ኣቐዲማ ሓቢራቶም ከም ዝነበረትን፣ ኢራን ድማ ነቲ ኣገዳሲ ክፋል ናይ ኒኩለር ኣልያቶ ከም ዝነበረት፣ ካብኡ ኩሉ እቲ ዝግበር ዝነበረ ድራማ ምዃኑን ኣሜሪካ ንኢራን ክትሃርማ ከም ትኽእል ዶ ገለ ዶ ክብል ከሎ ዶናልድ ትራምፕ ኣቐዲሙ ክልተ ሰሙን ዶ ሓደ ሰሙን ዶ ገለ ዶ ክበሃል ከሎ መዳለዋ ነጥቢ ይህብ ከም ዝነበረ እዩ ዝንገር። እዚ ኸዓ ኢራን ነቲ ኣድላይ ትብሎ ነገር ካብቲ ቦታ ንከተርሕቕ፣ ምክንያቱ ሽማዊ መጥቃዕቲ ክትገብር ምዃና ኢራን ኣሜሪካ ተሓቢሩ ከም ዝነበረን፣ ስለዚ ኩሉ እቲ ዝረኣናዮ ሃንደበት መፂና ኢራን ከይረኣዩና ዝኾነ ኤር ዲፈንስ ናቶም ኣይተንቀሳቐሰን፣ ደቂሶም ከለዉ ሃሪምናዮም ወፂና ዝበሃል ዝነበረ ብምሉእ ታህዲድ ከም ዝነበረ እዩ ዝንገር። ንኢራን ኣቐዲሞም ክሃርሙ ምዃኑ ነጊሮማ ከም ዝነበሩን ዝኾነ ግብረ መልሲ ክትህብ ከም ዘይብላ ተነጊራ ከም ዝነበረት እዩ ዝንገር። ልክዕ ከምቲ ኢራን ናብ ቀጠር ክትኩስ ከላ ድማ ንኣሜሪካ ኣቐዲማ ነጊራቶም ነይራ። ኣቐዲማ ነጊራ ግብረ መልሲ ክህቡ ምዃኖምን ሰዓት ክንድዚ ክትኩሱ ምዃኖምን። ስለዚ ኩሉ ድራማ ዝተሰርሐ ምዃኑ ዝገልጽ ሓበሬታ እውን ኣሎ። ስለዚ ምስ ግዜ ክንጽር እዚ ብሓፈሻ ኣብዚ ሕጂ ኮይና ክንሪኦ ከለና ግን ዶናልድ ትራምፕ ናይ ብሓቂ ደምሲስናዮ ኢሉ እዩ ዝዛረብ ዘሎ። ንቐጽል። It was like, if you look at the dates, it's just a few days after it happened. Sir. So they didn't see it. They said it may be very severe. Go ahead. Understood. Do you have a message for the intelligence community, though, in terms of unvarnished information getting to you, that it's not I don't really have a message. I would say issue the report when you know what happened. I wouldn't say that it could be severe or maybe not. They use the word severe. ስለዚ እቶም ስለያ ናትካ ዝሃቡኻ ሓበሬታስ እንታይ መልእኽቲ ኢኻ ተመሓላልፈሎም? እቶም ናትካ ስለያ ካብ ውሽጢ ስለያኻ ዝወፀ ሓበሬታ እንድሕር ኮይኑ እንታይ ኢኻ ትብሎም ኢሉስ፣ እዚ ሪፖርት እዚ ፌክ እዩ፣ ሰሊኹ ዝመፀ እዩ እምበር ብትኽክል ዝወፀ እውን ኣይኮነን። ስለዚ ዘድሊ ሓበሬታ ከውፅኡ ይፅበዮም ይብል ኣሎ። ስለዚ ኣገይን ከምዚ ዓይነት ሓበሬታ መሊቑ ምውፅኡ ንባዕሉ ኣተሓሳሳቢ እንዲ ኣብ ኣሜሪካ ግን ሓደ ልሙድ ተርእዮ ድማ እዩ እዚ። ምክንያቱ እቲ ፖለቲካል ሰርክል ዝተመቓቐለ ፖለቲካ ስለ ዘሎ ኣብቲ ወታደራዊ ሓይሊ ይኹን ኣብ ኩሉ እውን ዴሞክራትስ ኣለዉ እዮም። ዋላ እኳ ናይ ፓርቲ ነገር ክህልወካ ናይ ሃገር ክትከውን እንተለካ ግን ምስ ፓርቲ ዝፀጋግዑ ሰባት ስለ ዘለዉ እቲ ሓበሬታ መሊቑ ከም ዝወፅእ ወይ እውን ብገለ ከም ዝወፅእ ዝግበር ከምዚ ኢሉ ድማ ኩሉ ግዜ ድራማ ምስ ተፈጠረ እዩ። ንቐፅል፣ እቲ ሚኒስትሪ ምክልኻል ከዓ ክምልስ ክፍትን እዩ። It could be severe or maybe it's not. So people like you picked up and said, "Oh, it's not severe." No, the report was not a complete report. Yeah, the message was probably wait till you know the answer before you. And sir, did you not have a public component to your Zelensky meeting for a tactical reason with President Putin? Let him answer this one. Hello, Mr. Secretary. ብሓፈሻ ከም ንሪኦ ዘለና ብሕቶታት ገይሮም የጥፍዎ፣ የቆጥዕዎ፣ የውድእዎ እዮም። ብጣዕሚ ከማኻትኩም ፌክ ኒውስ ወይ ከዓ ሓሰውቲ ኢኹም ነቲ ነገር ትጠዋውይዎ ዘለኹም እምበር ኣነስ ደምሲስናዮ ኢና ንብል ዘለና ኢሉ። ሕጂ እቲ ሚኒስትሪ ምክልኻል ክረአዮ ከመይ ገይሩ ከኸይፎ እዩ ንዑ፣ በቃ ነቲ ኢጎ ናቱ ከመይ ገይሮም እዮም ዝከናኸንዎ ንበይኑ እዩ። ቆልዓ ድዩ መራሒ ድዩ ወላ ቆልዓ እኳ እዩ ዘይርዳእካ። ከም ቆልዓ እዮም በቃ ከም ዶናልድ ትራምፕ የለን እናበልካ እዩ ኩሉ። ኣነስ ከምዚ ተራእዩ ይፈልጥን እዩ። ኣብ ዝኾነ ዓለም ከምዚ የለን። Yeah. There's a reason the president calls out fake news for what it is. These pilots, these refuelers, these fighters, these air defenders, the skill and the courage it took to go into enemy territory flying 36 hours on behalf of the American people and the world to take out a nuclear program is beyond what anyone in this audience can fathom. And then the instinct of CNN, the instinct of the New York Times is to try to find a way to spin it for their own political reasons to try to hurt President Trump or our country. They don't care what the troops think. They don't care what the world thinks. They want to spin it to try to make him look bad based on a leak. Of course, we've all seen plenty of leakers. And what do leakers do? They have agendas. And what do they do? Do they share the whole information or just the እንታይ ዝብል ዘሎ መጀመርያ እዚ ጉዳይ እዚ ነዚ ክገብሩ ዝኸኣሉ ፓይሎታት ናይ ኣሜሪካ ኩሎም ኣብቲ ኦፕሬሽን ተሳተፉ ክንዲ ምንታይ ጅግንነትን ብቅዓትን ከም ዘርአዩ ንዓታቶም ኣብ ግምት ኢቲኻ ምዝራብ የድሊ። መብዛሕትኡ ግዜ ከምዚ ዓይነት ኣብዚ ዘለኹም ሰባት ክርዳእኩም እውን ኣይክእልን እዩ። ልዕሊ እቲ ንስኹም ክትሓስብዎ እትኽእሉ ርቀት ዘለዎ ኩነታት ኢና ንዛረብ ዘለና። ካብኡ ቀፂልካ ድማ ኒውዮርክ ታይምስ ወይ እውን CNN ኩሉ ግዜ ነቲ ፕሬዚደንት ዝገበሮ መጥቃዕቲ ንዑ ንኸዳኽሙ፣ ንዑ ሕማቕ ከም ዝስምዖ፣ ንሱ ብሕማቕ ከም ዝጥቀስ ንክትገብሩ ደኣ እምበር ሓቅነት ንክትፈልጡ ወይ እውን ንሓቂ ንክትበፅሑ ኢልኩም ኣይኮንኩምን ዝትገብርዎ ዘለኹም። ናይ ብሓቂ ዝሕዝን እዩ። ብዘስምዕ ዘረባ ናይ መረረ ቋንቋ ኢና ንሰምዕ ዘለና። But again እዚ ሓደ ካብቲ ኢራን እኳ ኣብዚ ቀረባ በዓላ ቀዲሓ እውን ከተውፅኦ እያ። ናይ ብሓቂ ድዩ ከምቲ ዝበሃል ዘሎ እቲ ጉድ እኳ ኣብ ኢራን እዩ ዘሎ። ኢራን ባዕሎም ምስ ኩነታት ሪኦም እውን ከውፅዎ እዮም። ስለዚ ብከምዚ ክሽፍንዎ ድዮም ናይ ብሓቂ ድዮም ዳመጅ ገይሮሞ? It's becoming a very very hot topic. ዳርጋ ብተደጋጋሚ ዝዝረብ ዘሎ ኣርእስቲ እዩ ኮይኑ ዘሎ። Part that they want to introduce. And when they introduce a preliminary report that's deemed to be a low assessment, you know what a low assessment means? Low confidence in the data in that report. And why is there low confidence? Because all of the evidence of what was just bombed by 12 30,000-pound bombs is buried under a mountain, devastated and obliterated. So if you want to make an assessment of what happened at Fordow, you better get a big shovel and go really deep, because Iran's nuclear program is obliterated. And somebody somewhere is trying to leak something to say, oh, with low confidence, we think maybe it's moderate. Those that dropped the bombs precisely in the right place know exactly what happened when that exploded. And you know who else knows? Iran. That's why they came to the table right away, because their nuclear capabilities have been set back beyond what they thought were possible because of the courage of a commander-in-chief. ከም ትሪእዎ ዘለኹም ነቲ ንዶናልድ ትራምፕ ንምክልኻል እዩ። ካብኡ ንላዕሊ እንዲ መልሓስ ዘለዎም ኩሎም ዶናልድ ትራምፕ ሓመድ ዕደ እዩ ምስኦም ክወዳደር ከሎ። እዚኦም ሻርፕ ታንግ እዩ ዘለዎም፣ በልሕ ከም መላፆ ዝኾነ መልሓስ እዩ ዘለዎም። ጋዜጠኛ ናይ ፎክስ ዝነበረ እዩ። ስለዚ what do you expect? ፅቡቅ ገይሩ እዩ ዝምልስ ዘሎ። መብዛሕትኡ ግዜ እቲ ብየማኑ ዘሎ ማርኮ ሩቢዮ እንተድብዎ እውን 10 ዕፅፊ ናይቲ ዶናልድ ትራምፕ ካብ ኣፀቢቖም እዮም ዝበልሑ። ምውድዳር እውን ዘድልዮም ኣይኮነን። ዶናልድ ትራምፕ ሰብ ብኸመይ ማለት ምስቶም ኣብ ጥቅኡ ዘለዉ ዶናልድ ትራምፕ ኩሎም ካብኡ ይሕሹ እዮም። ሓቂ ንምዝራብ ቫይስ ፕሬዚደንት ናቱ is very intelligent። እዚኦም ክልቲኦም ተሪኢኻዮም ምስ ዶናልድ ትራምፕ ከተወዳድሮ ከለኻ very sharp። ሓንቲ ዶናልድ ትራምፕ ፅብቕቲ ዝገበራ እንተሎ ካብኡ ዝነፍዑ እውን መሪፁ ስለ ዘሎ እዩ። Of course ነቲ ኣጀንዳ ናቱ ተንበርኪኾም ክሰርሕሉ ዝኽእሉ እዮም፣ ግን ካብኡ ይነፊዖም ኩሎም፣ ኩሎም ካብኡ ይነፊዖም። ሓቂ ንምዝራብ ኩሎም። ምናልባት ዶናልድ ትራምፕ ኣብ ገንዘብን ቢዝነስን ሓያል ክኸውን ይኽእል ይኸውን፣ ግን ኣብ ፖለቲክስ፣ ኣብ መልእኽቲ ኣብ ምትሕልላፍ ኮሚኒኬሽን ልዕሊ በላሕቲ እዮም፣ ናይ ምዝራብ ክእለት ዘለዎም እዮም። ንመለስ ኣብታ ርእሲ እንታይ ይብል ኣሎ? ነቲ ኩነታት ልክዕ ኣበይ ክሃርሙ ከም ዝደልዩን ኣበይ ከውድቆ ከም ዝኽእል ኣበይ ዝያዳ ኣድማዕነት ክህልዎ ከም ዝኽእል ዝፈልጡ ፓይለታት ከይዶም 13 ኪሎ ግራም ዝምዘን ቦምባታት 10 ድዩ 20 ልክዕ ኣብ ቦትኡ ሃሪሞም ኣለዉ። ስለዚ ኣብ ሓፂር ግዜ ርእዩ ኤግዛክትሊ ክንድዚ ዳመጅ ወሪዱ ክብል ዝኽእል ሰብ የለን። ግን ናትና መረዳእታ ኢራን ምሳና ኣብ ጣውላ ኮፍ ኢላ ክትዘራረብ ዝኸኣለት ኒኩለራዊ ኣፅዋር ናታ ስለ ተሃስየን ስለ ተጎድአትን እዩ እምበር ስለ ዝፈርሀት ኣይኮነን፣ ስለ ዳኽበረትና ኣይኮነን፣ ወይ እውን ካልእ ኣይኮነን። ስለዚ እቲ ዘሎ ናይ ብሓቂ ነቲ ዕላማ ሃሪምናዮ ኢና ኢሎም እዮም ብኮንፊደንስ ዝዛረቡ ዘለዉ። Only time will tell the truth። ሓቀኛ ሓቂ፣ ቀንዲ ሓቂ ዝበሃል ምስ ግዜ እዩ ክወፅእ። ኢራን እያ ድማ ከተውፅኦ ትኽእል፣ ምክንያቱ ኣብ መሬት ናይ ኢራን ዘጋጠመ ኩነታት ስለ ዝኾነ we have to wait and see ኢኻ ትብላ። ከምዚ ኩነታት ግን very ከምዚ ኣከራኸሪ ነጥቢ ኮይኑ ዘሎ። ዶናልድ ትራምፕ ድማ ኣብ ብዙሕ ነጥቢ እዋናት ነዚ ነገር እዚ ኮንቪንስ ንክገብር ይግደድ ከም ዘሎ ኢና ንርኢ ዘለና። Who led our troops, despite what the fake news wants to say. But you're not disputing the report said what it said, even though it was initial. The report said what it said, and it was fine. It was severe, they think, but they had no idea. They shouldn't have issued a report until they did, but we've gotten the information. I think Pete said it better than you can say it. And, you know, You should be proud, you, especially you, should be proud of those pilots, and you shouldn't be trying to demean them. No, there's Those pilots flew. Anyway, ከም ንሪኦ ዘለና እዚ ናይ ኔቶ ዋዕላ እዩ ነይሩ፣ ናይ ኔቶ ኩነታት ነይሩ። ግን ኣገን እቲ ድራማ ናይ ኣሜሪካ እዩ ዝቕየር። ኩሉ ግዜ ከምኡ እዩ። ኣብ ዝኸደ ይኸዶ ኣብ ዓለም እቲ ድራማ ብዛዕባ ናይ ኔቶን ኩነታትን ገለን። ሓንቲ ላ ናይ ኔቶ ሕቶ ኣብዚ ሰሓቅ ክትሞቱ ኢኹም። ብኣ ጌርና ኣብቲ ናይ እስራኤል ክምለስ ኢና። ግን ፅንሕ ኢለ ጉዳይ ናይ እስራኤል ክምለስ ንእሽተይ። President Donald Trump's repeated claims that Iran's nuclear facilities were completely obliterated by American strikes under Operation Midnight Hammer. Rather, the intelligence assessment claims that the strikes have only set Iran's nuclear program back by just a few months. The report has kicked off a lot of controversy, with Trump, his administration, the White House, and Israel pushing back against it. At the ongoing NATO summit, Trump said Iran was not able to move any nuclear material because they were hit hard, adding that none of Iran's uranium is missing. Trump has also said that US will engage in talks with Iran next week. When we go into talks with them next week with Iran, we may settle an agreement. I don't know. To me, I don't think it's unnecessary. I mean, ብሓፈሻ ከም ንሪኦ ዘለና እቲ ጉዳይ ኩናት ናይ ኢራን እናቐፀለ ከሎ ናበይ ገፁ ክኸይድ፣ እንታይ ክኸውን ዝብል ብዙሕ ኣዘራቢ፣ ብዙሕ ሕቶታት ከም ብሓድሽ ክጅምር ክልቲአን ይፅበያ ድየን ዘለዋ? At the ongoing NATO summit, Trump said Iran was not able to move any nuclear material because ኣይገርመክምን እንታይ ይብል ኣሎ? እዚ ሲ ንነብሱ ዝኸኣለ ከዘራርብ ዝግብኦ እዩ። ኢራን ሲ ዝኾነ ይኹን ኒኩለር ካብቲ ቦታ እቲ ማለት እዩ ከተንቀሳቐስ ኣይከኣለትን። What happened to ጨረርታ ናይ ኒኩለር ከምዚ ተኾነ ንኢንቫይሮንመንት ብክላ የለን እዚ ዲስካሽን እዚ። There is no discussion of pollution, environment ይበላሸ ኣሎ፣ ጨረርታ ወፂ ሰብ ክቐትል ይኽእል። No discussion። ስለምንታይ እስኪ? ኣብ ኢራን ስለ ዝኾነ። ዋላ ይሞቱ እዩ እኮ፣ ዋላ ይሞቱ። Oh my God፣ እዛ ዓለም እዚኣ ንማይ ብሓቂ ተተሓሳስብ እያ። ኒኩለራዊ ቦታ ክንሃርሞ ኢና ክብሉ ከለዉ እቲ ኒኩለር እንድሕሪ ካብኡ ጨረርታ ወፂኡስ እንታይ ሳዕቤን ክወፅእ? ኣብ ዩክሬን ንግሆ ምሸትን እዮም ከምኡ ዝዛረቡ ነይሮም። ንግሆ ምሸትን ፓወር ፕላንት ኣሎ ኣብ ሳፕሮቪዣ ገለ ዝበሃል ከተማ፣ እሱ ተሃሪሙ ጨረርታ ክወፅእ እዩ፣ ከምዚ ኮይኑ፣ ከምዚ ኮይኑ፣ ራሽያ ከምዚ ትገብር ኣላ። ንግሆም ምሸትን እዮም ዝዛረቡ ነይሮም። ኣብ ኢራን ክኾን ከሎ እቲ ናይ ኒኩለር ፋሲሊቲ so be it, bomb it፣ ቦምብ ጌርኩም በትንዎ። ጨረርታ ተወፅዩ who cares? ተመይቶም ኢራናውያን እዮም፣ ዝግደሰሎም ሰብ የለን። እዚ እቲ ዳብል ስታንዳርድ ዝበሃል ብጣዕሚ ብብሉፅ ሕብሪ ዝረኣየካ ዘሎ፣ ንሰባት ማዕረ ከም ዘይረኣዩ፣ ንሰባት ማዕረ ኣይረኣዩን እዮም። እዚ ነገር እዚ ፅቡቅ ገይሩ ክርዳእና ዘለዎ። ንኣፍሪቃ እዝን እዝን ኣይትግበሩ፣ ፕላኔት ተበላሽው ኣለኹም፣ ክላይመት ተርስኑ ኣለኹም ኢሎም ንግሆም ምሸትን ነዳዲ ተውፅኡ ይብልዎም። ብዙሓት ሃገራት ኣፍሪቃ ነዳዲ ተውፅኡ፣ ምክንያቱ ንፕላኔት ንምብካል ስለ ዘበርክት ተባሂሎም ብዙሕ ፀቕጢ ይግበረሎም። እተን ካምፓኒታት ከምኡ ዝገብራ ድማ ይኣብያ ብብዙሕ ነገራት። ባዕሎም ክኾኑ ከለዉ ግን ብቦምባታትን ኢቭን ናይ ኒኩለር ቦታታት ብምህራም ኩሉ ነገር ከዕንዉ፣ ነዛ ፕላኔት ክብክልዋ ፀገም የብሎምን። ዝዛረብ ከዓ የለን። ናይ ብሓቂ ኣብ ከመይ ዝነበረ ዝኾነ ፕላኔት ንነብር ከም ዘለና በዚ ኢኻ ትርኢ። ግን ብሓፈሻ ሕጂ እውን እንተኾነ እቲ ናይ ኢራን ኩነታት ተወዲኡ ኢልካ ዝግመት ክኸውን ኣይክእልን እዩ፣ because he is gonna come back። ኣብ ገለ ፖይንት ነተንያሁ ብገለ ትዊስት ገይሩ ንኸዳሎ ጥራይ ዝጥቀመሉ ዘሎ እምበር ተዳልዩ ብገለ ነገር ተመሊሱ ናብቲ ኩናት ክጅምር ከም ዝኽእል ንፁር ነገር ኣሎ። እዚ ነገር ወላ ዶናልድ ትራምፕ እውን ኣተንቢሁ ኣሎ። እቲ ኩናት ምሉእ ብምሉእ ጠጠው ክብል ይኽእል እዩ ኢልካ ክግመት ዝኽእል ከም ዘይኮነ እዩ ዝንገር ዘሎ። ስለዚ ንግዚኡ ክሳብ እስራኤል ሚሳይላት ትእቱ፣ ሓይልታታ ክሳብ ተኣኻኽብ፣ ገለገለ ፅገናታት ክሳብ ትገብር ክሕግዝ ዝኽእል ዝበልዎ ደኣ እዮም ዝጥቀሙ ዘለዉ እምበር ነዚ ኩናት እዚ ጠቕላላ ጠጠው ከብልዎ እዮም ኢልካ ክትግምት ኣይትኽእልን ኢኻ። እንተቢሎማ እውን ንክብሪ ናይ ኢራናውያን ኢሎም ዘይኮኑስ እስራኤል ክትዋጋእ ስለ ዘይደለየት እዩ። ኩሉ እዚ ምቁራፅ ተኹሲ ሕጂ ተገይሩ ዘሎ እስራኤል ስለ ዝደለየቶ እዩ ነይሩ። ስለምንታይ? እስራኤል ኣፅዋር እናወደአ ስለ ትኸይድ ዝነበረት፣ ብፍላይ ኤር ዲፈንስ ሲስተም ናታ እቶም ሚሳይላት ናቱ ንውሕዳት መዓልታት ጥራይ ተሪፍዎ ስለ ዝነበረ ቀልጢፎም። ልክዕ ከምዚ ቅልስ እዩ። እቲ ንሶም ዝፈትውዎ ክወድቕ ምስ ጀመረ እቲ ፀወታ ጠጠው ይብል። ተረዲኹም ኣለኹም? ኩላ ነገር ባዕሎም እዮም ዝቆፃፀርዋ። ስለዚ ከምዚ ስለ ዝኾነ እቲ ኩናት ኩሉ ግዜ ንዓታቶም ብዝጥዕም ዝተሰርዐ ነገር እዩ። And this is fact። እዚ እቲ ኩነታት እዩ። ሳክት ከምዚ ብግምት ወይ እውን ብታሽሙ ክትሪኦ ትኽእል ኣይኮነን። This is fact on the ground። ንሳቶም ንዓታቶም ብዝጥዕም መንገዲ እዮም ነገራት ዝሰርዕዎ። And ንሱ እንተደይ ተበርሂልካ ድማ well, it's up to you እዮም ዝብሉኻ፣ ካልእ መልሲ የለን። ንቐፅል። ኣብ CNN እውን ነዚ ኩነታት እዚ ብካልእ መንገዲ ቀሪቦሞ ነይሮም። Donald Trump is getting ready to head back to Washington at any moment following a NATO summit in The Hague that was meant to be focused on European defense. But it is the fragile ceasefire between Israel and Iran and the American strikes on Iran's nuclear facilities that dominated much of the conversation. Earlier, the NATO chief referred to Trump as, quote, "daddy," and praised him for helping to resolve the Middle East crisis. And at the summit, Trump doubled down once again, claiming that U.S. strikes on Iran caused, quote, "total obliteration." I dealt with both, and they're both tired. እስከ እንታይ ገይሩ? ሓንቲ ብዚኣ ኣንተቦ ዝኸለፍኩኹም ኣላ፣ ብስሓቅ ክትሞቱ ኢኹም ከማን። እዚኦም ሰባት እዚኣቶም ጥዕና ዘይብሎም ሰባት ኣይኮኑን። ኣብዚ ስምዑ። Risk, a big chance that they've never come back wrong with them. But you know what? You should be praising those people times by a lot. And you all said it was hit, but all, and I'm not referring to you, but real scum, real scum come out and write reports that are as negative. They said one of them. I spoke to Your NATO ally from Sky News. Mark Rutte, the NATO. Hello. እዚኣ ትሪእዋ ዘለኹም፣ እዛ ሕጂ ትሓትት ዘላ ካብ ስካይ ኒውስ እንድያ። እቲ ትሓቶ ሕቶ ስምዕዎ፣ ክትግረሙ ኢኹም። ናይ ብሓቂ ዘገርም እዩ። ኤውሮጳ ኣብ ክንታይ ደረጃ ወዲቖም ከም ዘሎ በዚ ክትርእዩ ኢኹም። Go ahead, give me a mic. Hello. Deborah Haynes from Sky News. Mark Rutte, the NATO chief, who is your friend, he called you daddy earlier. Do you regard your NATO allies as kind of children? No, you like እስከ እንታይ ኢላ ትሓቶላ? እቲ ናይ ኔቶ መራሒ ማርክ ሩተ ዝበሃል ሲ ኣቦ ኢልካ፣ ዳዲ ኢልካ ኣብቲ ዘረባ ክዛረብ ከሎ ሲ ነዞም ናይ ኔቶ፣ ናይ ኤውሮጳ መራሕቲ ሲ ከም ቆልዑ ዲኻ ትሪኦም? ኣታ እዚኣቶም ውሽልኽና ናይ እዚኣቶም ደረት የብሉን። ናይ ብሓቂ ኻ ረ ሕጂ እቲ ዝበፅሕ ሕቶ ንስኻ ኣቦኦም ንሶም ከም ቆልዑ ዲኻ ትሪኦም? ሕጂ ስምዕዎ እቲ ሕቶ። As kind of children. No, he likes me. I think he likes me. If he doesn't, I'll let you know. I'll come back and I'll hit him hard, okay? No, he did it very affectionate. He, "Daddy, you're my daddy." Do you regard your NATO allies, though, as kind of like children, and they're obviously listening to you and they're spending more, and you're obviously appreciative of that. But do you hope that actually they're going to be able to እንታይ ኢላቶ? እንታይ እስኪ ትብለላ? ኣቦይ ክብለካ ከሎስ ናይ ኔቶ መራሒ ዝኣክል ሲ ልክዕ ከም ቆልዑ ዲኻ ትሪኦም? እሶም ከም ቆልዑ እንዲዮም ኣክት ዝገብሩ ዘለዉ። ንስኻ ዝበልካዮም ኮረሜላ ክንዲ ዝግበሩ ክንዲ ዝስርሑ እንተኢልካዮም ኩሉ ዝገብሩ ዘለዉ ንዓኻ ከመይ ይስምዓካ? እዞም ቆልዑ ከም ቆልዑ ኣክት ዝገብሩ ዘለዉ ከመይ ኢኻ ትሪኦም? እዚኦም ናይ ብሓቂ ነብሶም ክከላኸሉ ይኽእሉ ዶ? ብዘይ ብኣኻ ክነብሩ ይኽእሉ ዶ? ብዘይ ኣሜሪካ ክነብሩ ይኽእሉ ዶ? ውርደት እዩ እዚ። ከምዚ ዓይነት ውርደት ተራእዩ ኣይፈልጥን እዩ። To defend themselves, defend Europe on their own. I think they need help a little bit at the beginning, and I think they'll be able to. And I think they're going to remember this day. And this was a big day for NATO. You know, this was a very big day. They took it. One of the gentlemen said, "You know what? We've been trying to raise the rate for 30 years," he said, "20 years from almost the beginning." And he's been there for a long time. He said, "Until you came along, it never happened." What you did is amazing. It's been sort of an amazing day for a lot of reasons, but also for that. Yeah, go ahead. Do you think they can do it without you, though, in the future? Can they do it without Well, ask Mark. So እንታይ እስከ ኢላቱ? እንታይ እስከ ኢልዋ? ኣብ መጀመርያ ምናልባት ይሽገሩ ኮኑ፣ ግን ምስ ግዜ ግን ክበፅሕዎ ክእሉ ኮኑ እዮም ገለገለ ኢልዋሲ። እዚ ሕጂ ገይሮሞ ዘለዉ ውሳነ ግን ንኔቶ ዝበለፀ ክኸውን እዩ ገለገለ እዩ ዝብላ ዘሎ። ግን ናይ ብሓቂ በይኖም ክበፅሑ ይኽእሉ ትብለ ምስ በለ ኢላ ምስ ሓተተቶ ንዑ ሕተትዮ እሱ እዩ ክምልሳ ዝኽእል ኢልዋ። ናይ ብሓቂ ውርደተኛ እዩ። ንመን እያ ትዛረብ ዘላ? This one. And the fact that you are now also successful in getting this ceasefire done between Israel and Iran, I really want to commend you for that. እንታይ ዝበሃል ኣሎ? እቲ መዓኮር ናይ ሰብ ምስዓም ወይ እውን ተንበርኪኽካ ብርኪ ናይ ሰብ ምስዓም 100 ካብ 100 ዝፍፅማ ዘሎ እዚ እዩ። እዚ ሰብ እዚ ቀደም እንታይ ነይሩ ትፈልጡ ዶ? ናይ ኔዘርላንድ ፕራይም ሚኒስተር እዩ ነይሩ። ውርደት ናይዚ ንበይኑ እዩ። ገለ ዓይነት ሰብ እዩ እዚ። በቃ ንዶናልድ ትራምፕ ንክተእምኖ ሲ ኔጎሽየት ክትገብር የብልካን እዩ ዝብል። ንሱ ዝበለካ ጥራይ ሕራይ ክትብል ኣለካ። እሞ ኤውሮጳ ከ እንታይ ይኾኑ ባዕሎም ፈልጡ። ናተይ ስራሕ ዶናልድ ትራምፕ ዝበለኒ ጥራይ ከም ዝተግብሩ ክገብሮም ክኽእል ኣለኒ። ንሳ እቲ ዕላማ ናቱ። ሕሉፍ ሓሊፍዎስ ዳዲ ክንዲ ገለ ይኸውን ሰብኣይ፣ I don't know፣ ወዲ 50 ዓመት ድዩ ወዲ 60 ዓመት ሲ ንዶናልድ ትራምፕ ሲ ኣቦይ ክብሎ ሲ። Oh man, these are shameless leaders። ናይ ብሓቂ ዘሕፍሩ እዮም። እሞ ኸ ናይ ኤውሮጳ መራሒ ተባሂልካስ፣ ኤውሮጳ ሲ ኢኮኖሚክ ፓወር ሃውስ ክኸውን ዝግብኦ፣ ኣብ ዓለም ሲ ኣልተርናቲቭ ናይ ኣሜሪካ ክኸውን፣ ኣማራፂ ናይ ኣሜሪካ ክኸውን ዝግብኦ ሲ፣ ናይ ብሓቂ እዚኣቶም ሲ ንምንብርካኽን ንውርደትን ሲ ናትና ኢሎም ተቐቢሎም እዮም። እዚ ከዓ ንምንታይ ከምኡ ዝገብር ዘሎ? ንፑቲን ንምስዓር እዩ ኩሉ እዚ። ንፑቲን ድሕሪ ከምዚ ኢሎም ምስ ኣሜሪካ፣ ኣሜሪካ ተዘይደጊፋቶም ትርጉም የብሉን፣ እቲ ናቶም ስራሕ ይፈልጡ እዮም። እዚ ከዓ ብዙሓት ኤውሮጳውያን ናይ ብሓቂ ዘቆጥዖም ዘሎ። እዚ ኩሉ ውሳነ እዚ ሕጂ ብቁጠባ ኤውሮጳ ንድሕሪት ንክትምለስ ዝገብር እዩ። ብቁጠባ ኤውሮጳ ድሕሪት እያ ክትምለስ። ኩሉ እቲ ናይ ቴክኖሎጂ ቅድድም ተሪፈ እያ። You tell me ሓንቲ ናይ ቴክኖሎጂ ካምፓኒ ናይ ኤሮፓ የለን። ካበይ ከተምፅኡኒ? ሓንቲ እያ ዘላቶም፣ SAP ዝበሃል፣ ንሱ ናይ 70ታት ናይ 80 ቴክኖሎጂ ኣብ ፋይናንስ ዝጥቀምሉ ሳፕ ብሎ ወይ SAP ዝበሃል ካምፓኒ፣ እሳ ጥራይ ዘላቶም ቴክኖሎጂ የለን። ወዲኦም እዮም። ዓለም ካብ ቴክኖሎጂ እያ ትመሓደር ዘላ። ስለዚ ኤሮፓ out of date፣ በቃ ካብቲ ቁጠባ ናይ ዓለም ብዝቐልጠፈ ዘሎ ኣብ ኤሮፓ ነቢርኩም ከምዚ ገለገለ ትሓስቡ ዘለዎም you better be careful። ኤሮፓ ከም ዘለዎ ዝቕፅሎ ዘሎ ኣብ ቁጠባ ኢረለቫንት እናኾነ እዩ ዝኸይድ ዘሎ። ኢረለቫንት፣ ዘየገድስ ማለት እዩ። ብዙሕ ህዝቢ ስለ ዘለዎ፣ ገንዘብ ኣታዊታት ዘለዎ ህዝቢ ስለ ዘሎ፣ እተን ዓበይቲ ካምፓኒታት ናይ ኣሜሪካ ይኹን ካልኦት ድማ ኣብዚ ናተን ብራንች ስለ ዘለዎ፣ ናይ ስራሕ ዕድላት ስለ ዘሎ እምበር፣ ከም ሓደ ኣገዳሲ ባእታ ናይ ቁጠባ ዝነበረሉ ግዜ ናይ ኤሮፓ፣ እቲ ዝዓበየ ምንጪ ናይ ቁጠባ እንታይ ፈልጥ ማለት ቱሪዝም እዩ ዘሎ። ቱሪዝም፣ ሰብ ዑደት ይመፆም ስለ ዘሎ፣ ቫኬሽን ይገብር ስለ ዘሎ፣ ገለ ሓደ ካብቲ ቀንዲ ኣገዳሲ ናይ ኤሮፓ እቲ ቱሪዝም እዩ ዘሎ። ካልእ እቲ I don't know ገለ ናይ ትራዲሽናል ካምፓኒታት ኣለዎም። ንኣብነት ፋርማሲቲካል ካምፓኒ ኣብታት ደሓን ዝኾነ ቦታታት ኣለዎም። ኣብቲ ናይ ትራዲሽናል ካምፓኒስ ኣብ ገለ ብፍላይ ጀርመኒ ነይሩ ቀደም ብዙሕ ማኒፋክቸሪንግ፣ ብዙሕ ፋብሪካታት ናይ ንብረት ነይርዎም። ሕጂ ግን ብሰንኪ እቲ ናይ ነዳዲ ምኽባር ካልእ ነገራት እቲ ቁጠባ ንሱ እናጠፈ ይኸይድ ኣሎ። እተን ካምፓኒታት ናይ ጀርመን ድማ ናብ ኣሜሪካ፣ ናብ ቻይና፣ ናብ ካልእ ሕሱር ኤነርጂ ዝርከበሉ ተወዳደርቲ ንክኾና ካብ ጀርመን ይሃድማ ኣለዋ። ምክንያቱ ኣብ ጀርመን ኮንካ ፋብሪካኻ ተወዳዳሪ ክኸውን ኣይክእልን እዩ፣ ቀስ ኢልካ ምማትካ ስለ ዘይተርፍ። ጀርመን ምንታይ ትፍለጥ ነይራ? መኻይን። ሎሚ መኻይን ናይ ጀርመን ኩለን እየን ኣብ ክሳራ ዘለዋ፣ ኩለን። BMW፣ መርሴዲስ፣ every one of them፣ ፎልክስቫገን ብምሉአን ኣብ ክሳራ እየን ዘለዋ። ስለምንታይ? ቢካዝ ቁጠባ፣ ምንጪ ናይ ቁጠባኦም ኩሉ ስለ ዝኸሰርዎ። እሱ እናሃለወ ድማ ሕጂ ካብቲ ዝርካቡ ገንዘቦም ድማ ኣብ ዲፈንስ ኢንቨስት ዝገብሩ እዮም፣ ኣብ ቴክኖሎጂ እዮም ኢንቨስት ዝገብሩ ነይርዎም። ቴክኖሎጂ እዮም ከርክቡ ዘለዎም። ኣብ ቴክኖሎጂ ሞር ኢንቨስት ገይሮም ክፅዕሩ ነይርዎም። ኖ፣ ኣብ ዲፈንስ እዮም ኢንቨስት ዝገብሩ። ኣብ ዲፈንስ ካበይ ኣለዉ? ጭራ ድሕሪት እዮም ዘለዉ። ምስ ራሻ ክወዳደሩ ይክእሉ፣ ምስ ቻይና ክወዳደሩ ይክእሉ፣ ምስ ህንዲ ክወዳደሩ ይክእሉ፣ ዋላ ምስ ኣሜሪካ ከማ ፍርጌት። ስለዚ እንታይ ይገብሩ እዮም? ዝበዝሐ ግዜ እዚ ኩሉ ገንዘብ ሕጂ ዝወሃብ ክገዝእዎ እዮም። ካብ መን? ካብ ካልኦት ሃገራት። ብካልእ ኣዘራርባ እቲ ገንዘብ ካብተን ሃገራት ንክወፅእ እዩ። ኣብ ኤሮጳ ዘለኻ you better be very careful። ብጣዕሚ ጥንቃቐ ዘድልዮ እዩ። ሰሪሕካ ትሰርሕ ተለካ ገንዘብካ ሓዝ፣ ተጠንቀቕ፣ ኢንቨስት ግበር፣ ካልእ ኣማራፂታት ክትደሊ ኣለካ። ሱቕ ኢልካ ሰሪሐ ጥሮታ ክወፅእ እየ ገለ ትብሉ ዘለኹም፣ እቲ ጥሮታ ጠጠው ክብል ይኽእል፣ ግምት ናተይ። እቲ ጥሮታ ሲ ጠጠው ክብል እዩ። ሓደ እኹል ህዝቢ የብሎምን። ጥሮታ ንክሰርሕ እንተኮይኑ ኣረግቶት ውሑዳት፣ መንእሰያት ግን ኣዝዮም ብዙሓት ክኾኑ ኣለዎም። ብከምዚኣ ጥራይ ጥሮታ ትሰርሕ። ብዙሓት መንእሰያት ሰሪሖም ካብ ተቆራፂ ገንዘቦም ንውሑዳት ዓበይቲ ሰባት ትጥውሮም ማለት እዩ። ሎሚ ካብቶም መንእሰያት እቶም ዓበይቲ ይበዝሑ። ከምኡ እሱ ጥራይ ዘይኮነስ እቶም ዓበይቲ ድማ ቀልጢፎም ኣይሞቱን እዮም ብሰንኪ እቲ ናይ ቴክኖሎጂ ናይ ጥዕና። ካብ 65 ክሳብ 90 ወይ ከዓ 95 ዝፀንሑ ብዙሓት እዮም። ስለዚ ን20 ዓመት ወይ ከዓ ን30 ዓመት ገንዘብ ንክወስዱ እንድሕር ኮይኖም ካበይ ክመፅእ እዚ ገንዘብ? ንስኻ ኣበየናይ ዕድመ ኣለኻ? ጥሮታ ክፀንሓካ ኣይኮነን። እዚ ኣገይን ሴቭ ምግባር፣ ኣካይዳኻ ምትዕርራይ ልዑል ኣገዳስነት ክህልዎ እዩ። ኩነታትካ ተጠንቂቕካ ክትከይድ ክትክእል ኣለካ። This is all I can say። ምክንያቱ እቲ ዝኸድዎ ዘሎ ኩነታት ተዘይተጠንቂቕካ ሓደጋ ክመፅእ ይኽእል እዩ። Secretary General Mark Rutte praising President Trump's diplomacy in the Middle East, and that's the mood back home as well. Georgia Congressman Buddy Carter formally nominating the president for the Nobel Peace Prize. Carter saying Trump's leadership in striking Iran and brokering a ceasefire deserves recognition. So we'll see how that goes. And in the meantime, that ceasefire does appear to be holding after a pretty shaky start. Israel and Iran are both keeping their powder dry, at least for now. Mike Tobin is joining us live in Tel Aviv with the latest. Hi, Mike. Washington, D.C. and እንታይ እዮም ዝብሉ ዘለዉ? ብሓፈሻ ዶናልድ ትራምፕ ኖቤል ፒስ ፕራይስ ናይዚ ዓመት እዚኣ ንዶናልድ ትራምፕ ከም ዝህብዎ ጥርጥር የብለይን። ፈትዮም ድዮም ክህብዎ፣ ፈሪሆም ድዮም ክህብዎ፣ በየናይ መንገዲ እዩ፣ it doesn't matter። ግን ንዶናልድ ትራምፕ ክህብዎ ከም ዝኽእሉ፣ ንሱ ድማ ንዓይ ኢኹም ክትህብዋ ዘለኩም ኢሉ ባዕሉ ይጉስጉስ ኣሎ። ኬፍ ዘለዎ ሰብኣይ ስለ ዝኾነ፣ ካባይ ንላዕሊ መን እዩ ክወስዳ ዝኽእል እስከ ንገሩኒ እናበለ እዩ ዝፅሕፍ ዘሎ ኣቤክ። ስለዚ ነታ ኖቤል ፒስ ፕራይስ ሂቦም እንተዝኻርጅዋ ሓደ ኣፊቱ ቁሩብ ከማን ዕረፍቲ ምረኸብና እምበር፣ ዘሕግያ ኣይመስልን ንዓለም ድሕሪ ደይሂቦሞ። ሓንቲ ድራማ ኣጋጢማ ነይራ ኣብዚኣ፣ እሳ ድማ ምስ ዘለንስኪ እያ። ስምዕዋ እስከ ኣብዚ። U.S. President Donald Trump and Ukrainian President Zelensky have finally met face to face after a failed attempt at last week's G7 summit. The pair had a discussion at the NATO summit held in The Hague, and both leaders described it as a positive step for the conflict unfolding on the ground in Ukraine. ከም ትሪእዎ ዘለኹም ዘለንስኪን ዶናልድ ትራምፕን ንመጀመርያ ርግእ ኢሎም ከም ዝተራኸቡ ይንገር ኣሎ። እዚ ድማ ንቭላድሚር ፑቲን እውን ዓብዪ ኣገዳሲ ነጥቢ ክኸውን ይኽእል እዩ። ንፑቲን ዓቢ መርድእ እንዲ ናይ ኔቶ ዝቐነየ ዓቢ መርድእ እዩ። ስለምንታይ መዓት ገንዘብ ኣብ ምክልኻል ኢንቨስት ክኸውን ከም ዝኾነ እዩ ተነጊሩ ዘሎ። ስለዚ ፑቲን is gonna have a very difficult time። ኔቶ billions and billions ገንዘብ ኣብኡ ኢንቨስት ክኸውን ስለ ዝኾነ ወታደራዊ ዓቕሚ ናቱ ክሕይል ይኽእል እዩ፣ ኣጸቢቑ ክሕይል ይኽእል እዩ። ስለዚ ራሽያ በዚ ሕጂ ዘላቶ መልክዕ ናይ ኮንፍሮንቴሽን ክትከይድ ተኮይና በቲ ብእገዳ ኣመነ እገዳ ይገብሩላ ኣለዉ፣ በቲ ካልእ ድማ ወታደራዊ ዓቕሚ ናቶም ይሕይሉ ኣለዉ። ኔቶ ድማ ኣብ ገለ ፖይንት ምስ ራሽያ ክዋጋእ መደብ ከም ዘለዎ ንፈልጥ ኣለና። ብዙሕ ግዜ እዮም ባዕሎም ከምኡ ዝብሉ። ስለዚ it's not gonna be a good thing for ቭላድሚር ፑቲን። ምናልባት ድሕሪ ዝተወሰነ ግዜ ምስ ዶናልድ ትራምፕ ተረዳዲኡ ነዚ ኩናት እዚ ጠጠው ከብሎ እንተዘይክኢሉ ሽግር፣ ምክንያቱ ሎንግ ተርም ንሳቶም ንነዊሕ ክዋግኡ እዮም። ስራሕ እዩ ክኸውን። ንኣሜሪካ ሎንግ ተርም ኩናት የኽስባ እዩ፣ ኣፅዋር ስለ ትሸይጥ። ንፑቲን ግን ምስቲ ኩሉ እገዳ ዘለዎ ፀገም ዘለዎን it's not gonna be light፣ ብቐሊሉ ክሕለፍ ዝኽእል ክኸውን ኣይኮነን። Tessa Bennett joins us live in studio with more on the meeting and what came out of it. Tessa? Menisa, Trump indicated today he might consider providing more of the Patriot missiles that Ukraine needs to respond to mounting Russian strikes. But he noted the war may be far from over, saying there's a possibility Russian President Vladimir Putin has territorial aspirations beyond Ukraine. Do you think you'll meet with Zelensky when you're there? Yeah, probably. I'll see him. Yeah. What would you say to him? Say, "How you doing?" He's in a tough situation. Should have never been there. At the two-day NATO summit in The Hague, US President Donald Trump ከም ንሪኦ ዘለና ንሱ እቲ ኩናት ሓውሲ መስሓቕ እንድዩ ዝሪኦ። ዶናልድ ትራምፕ ሲሪየስሊ ብዛዕባ ደቂ ሰባት ዘለዎ ኣጠማምታ ክትፈልጡ ክትክእሉ ኣለኩም። This guy is not a serious ሰብ። ንዑ ኩሉ እዚ ዝግበር ዘሎ ጌምስ እዩ። ስለዚ ኣብ ዩክሬን ራሽያን ዝግበር ዘሎ ኤኒወይ እንታይ ዓይነት ምትእትታው ክገብር እዩ ክሳብ ሕጂ ኣንጻር ፑቲን ትርር ዝበለ መርገፂ ወይ እውን ኣካይዳ ክወስድ እኳ ይረኣናየን ኣለና፣ ግን ንዩክሬን ክሕግዝ ከም ዝኽእልን ኣፅዋር ክህብ ከም ዝኽእልን እውን ዝገልፅ ሓበሬታ ርእየ ኣለኹ። ስለዚ እቲ ኩነታት ከምዚ ኣብ ኢራን ገይርዎ ዘሎ ከምኡ ከይፍትን እውን ብዙሕ ስግኣት ከም ዘሎ እዩ ዝፍለጥ። ምክንያቱ ካብ ናይ ኢራን ክፍትን ድሕሪ ኮይኑ ኣብኡ ኒኩለራዊ ኩናት እዩ። ኣትሊስት ዶናልድ ትራምፕ ደንዳኒ እዩ። ደንዳኒ ንመን እዩ ግን? ሓይሊ ንዘይብሎም ሰባት ጥራይ። ሓይልኻ እንተመዚኑ ጥራይ ዝድንድነካ። ስለዚ ናብ ራሽያ ገፁ ዝደፍር ኣይመስልን እዩ ዘሎ ሶ ፋር። ግን ምስቲ ፑቲን ኣብቲ ናቱ ናይ ሰላም ፕላን ዘይኣትወሉ ዘሎ ገለ ነገር ክገብር ክፍትን ከም ዝኽእል ምግማት የድሊ። ገለ ነገር ሲ ክገብር ሕጂ ዋላ ኣፕሮች ናቱ ብዘተ ምቁራፅ ተኩሲ ገለገለ ምስላጥ ስለ ዝኣበዮ ምስ ፑቲን ብሓይሊ ክፍትን ክኽእል ከም ዝኽእል፣ ብፍላይ እዚ ናይ እስራኤል ሓደ መንገዲ እንተሒዙሉ ናብኡታት ክቕፅል ከም ዝኽእል ምፍላጥ የድሊ። እስከ ቁሩብ ናብ እስራኤል ክመለስ ሓደ ክልተ ነገር ክንርኢ ስለ ዘለዎ። All sides in this conflict claiming victory at this point. You got President Trump in The Hague right now pushing back at the news agencies who have run reports that quoted an intelligence report suggesting that the U.S. damage or the damage done by the U.S. strikes is not as extensive as the president says they are. The Secretary of State is traveling with them, criticizing these news agencies for running reports that were generated by a leak. This is what a leaker is telling you the intelligence says. That's the game these people play. We dropped 12 of the strongest bombs on the planet right down the hole in two places. Everything underneath that mountain is in bad shape. Now, anything in the world can be rebuilt, but now we know where it is, and if they try to rebuild it, we'll have options there as well. But all this leaker stuff, these leakers are professional stabbers. ብሓፈሻ እዚ ጉዳይ ናይቲ ኣሜሪካ ዝገበረቶ ዓብዪ ቦታ ናይ ዲቤት እዩ ኮይኑ ዘሎ። ኢራን ናይ ብሓቂ ድያ ተጎዲኣ? ከምቲ ንሶም ዝብልዎ ዘሎ ኣመና ድያ ኢዳ ሂባ ዋላ ሓንቲ ክትገብር ዘይትኽእል ኮይናትሎም ዘላ ወይስ ንድራማ እዩ ዝግበር ዘሎ እቲ ኩነታት? So there are many, many places ብዙሕ ሕቶታት እኒኦም ዘለዉ መልሲ ዘይረኸቡ፣ ግን ኣብ መወዳእታ ንሳቶም ዝብልዎ ዘለውን እቲ ኣብ ባይታ ዘሎን ኢራን እያ ባዕላ ከተውፅእ። ክንዲ ምንታይ ተጎዲኣ ኣላ፣ ክንዲ ምንታይ ድሕሪት ተመሊሳ ኣላ። እስራኤል ግን ነዚ ኩነታት እዚ ብኸመይ ትጥቀመሉ ኣላ እስከ ኢሎም ናይ ብሓቂ ዘገርም እዩ። ብምሉእ እዚ ኩናት ናይ ኢራን ክቕፅል ከሎ ን12 መዓልቲ ን15 መዓልታት በፂሑ ኣሎ። ሕጂ እውን ኣብቲ እዋን እቲ ንፈለስጤማውያን ከም ሕሱም እያ ትጭፍጭፎም ዘላ ኢሎም። እቲ ዲቤት እቲ ዲስካስ ህዝቢ ቃዛ ከም ዝኸውን ኣሎ ናይ ቃዛ ስቃይ ተባሂሉ ዝዝረብ ዝነበረ ሚድያ ኩሉ ናብ ኢራን ስለ ተቐየረ በዚ ምስ ኢራን ይዋጉ፣ በቲ ድማ ነቶም ህዝቢ ቃዛ እቲ ናይ ምጥፋእ ስርሖም ብዝለዓለ መልክዕ ይቕፅልዎ ማለት እዩ። እዚ ናይ ብሓቂ ዘተሓሳስብ እዩ። ሓደ ከመይ ጌርካ እቲ ሽፋን ተጠቒምካ ተዳኸምሲ ናይ ብሓቂ ዘገርም እዩ። እዚኣ እስኪ ስምዑለይ። Iran says death to America. Why doesn't that concern you? Okay, that's a chant. And by the way, I want to be very clear. Why are they chanting death to America? Why are they chanting that? That's kind of a random thing. Like, I don't wake up one day and go, like, dead? But why are they specifically chanting as opposed to saying, I don't know, death to China or death to Russia? What is it specifically about Well, they say death to America, death to Israel, death to the United Kingdom, actually. Oh, okay. Death to pretty much anyone that wants to stand up to them. Could have had something to do with our actions in the Middle East, is why I'm saying that we need a change in foreign policy. It maybe has something to do with just, like, killing a million Iraqi civilians. Civilians, okay? ካንዲስ ሓንቲ ካብተን ነዚ ናይ እስራኤል ኩነታት ብሬቭሊ ብዝበለፀ ብልሓት፣ መልሓሳ ድማ ልክዕ ከም ላማ ሻርፕ እዩ፣ ከም ላማ በሊሕ ዝኾነ መልሓስ እዩ ዘለዋ። ርእሲ እውን ከምኡ። ነዚ ናይ እስራኤል ኩነታት ድማ ኣምላኽ ይሓልዋ ጥራይ ትብሉ። ገለገለ ሰብ ኣሎ፣ ጆርጆ ተጠንቀቕ ካብ እስራኤል። ኣቱም ሰባት ነቲ ሚድያ ስለ ዘይትከታተልዎ እዩ። በዓል እዚኣ ንእስራኤል ጉዱን ጎዳጉዱን እያ ተውፅእ ዘላ። መልሓሳ ብርቱዕ እዩ፣ በሊሕ ርእሲ ኣለዋ። ሕጂ እንታይ ትብል ኣላ? ኢራናውያን ኩሉ ግዜ ሲ እንታይ እዮም ዝብሉኻ እዞም ደገፍቲ ናይ እስራኤል ገለ መለ፣ ዋላ እዞም ኤርትራውያን እዮም ገለገለ ካልኦት እውን፣ ሞት ንኣሜሪካ፣ ሞት ንኣሜሪካ፣ ሞት ንእስራኤል እዮም ዝብሉ እኮ ኩሉ ግዜ ይብሉ። ስለምንታይ ከምኡ ይብሉ እስከ ኢልካ ሓሲብካ ትፈልጥ ዶ ኢላ ሓቲታቶ ነቲ ፒርስ ሞርጋን። ስለምንታይ ከምኡ ኢሎም፣ ስለምንታይ ሞት ንራሻ ወይ እውን ሞት ንቻይና ክብሉ ዘይትሰምዖም ኢላቶ። ንሕና ነቲ ዝኸድዎ ዘሎ መንገዲ ትጋገዩ ኣለኹም ስለ ንብሎም ገለገለ ይብላ ኣሎ። ኖ፣ ኣብታ ጎረቤቶም ኢራቅ ኬድካ 1 ሚልዮን ሲቪል ስለ ዝቐተልካ ኢላቶ። ሃብካም ነዚ ነገር እዚ ክርዳእካ ዘይክእል ኢላቶ። ንሶም ኮ ብመልሓሶም እዮም ይዛረቡ ዘለዉ ኢላቶ። ንስኻ ግን ብተግባር ኣሜሪካ ማለት እዩ ልዕሊ 1 ሚልዮን ሲቪል ህዝቢ ጥራይ ኣብ ኢራቅ ቀቲልካ ኣለኻ። እዚ ኩሉ ሃገራት እስላም ትዕንዎ ዘለኻ ይርእዩ ኣለዉ፣ ስቱፒድ ኣይኮኑን ትብሎ ኣለኻ። ስለዚ ሞት ንኣሜሪካ እንተወሓደ ብኣፎም ክብልዎ ይኽእሉ። ብተግባር ክገብሩ ዓቕሚ ስለ ዝሰኣኑ ብኣፎም እዮም ከምኡ ክገብሩ ዝኽእሉ። ስለዚ እቲ ናይ ወፃኢ ፖሊሲ ናትና ነዞን ሃገራት እዚኣተን ኣብ ድርኩኺት ናይ ገዘአን ኣብ ውሽጢ ሃገረን እናመፃና ንብትኖ ንጭፍጭፎምን ዘለና። ኢራን ንኣብነት በሽሓት ዝቁፀር፣ ብኣማኢት እየ ዝብል ዘለኹ፣ ግን ናብ ኣሽሓት ዝፅጋዕ ልዕሊኡ እንተኾነ ሰብ ቀቲላ ኣላ ኣብ ኢራን። እንታይ ዓይነት ስምዒት ክህልዎም እዩ? ቦምብ እናገበርካዮም ረጅም ቸንጅ ተንሲኦም ኣንፃር መንግስቶም ክቃለሱ መን ድዩ ዝሃርሞም ዘሎ ይርኢ እኮ ኣለዉ። መን ድዩ እገዳ ገይረሎም ዘሎ? ኤርትራ እኮ ከምኡ ኢና ንብል ዘለና። ኣብ ኤርትራ ህዝቢ ኤርትራ ከቢድዎ ኣሎ። ስለምንታይ ከቢድዎ ኣሎ ግን? እንታይ እዮም ዝብሉ ሰብ? መንግስቲ ኤርትራ ሕማቕ ስለ ዝኾነ። ዋይ ዋላ እቲ ዝሓመቐ መንግስቲ ኣብ ዓለም ካብ እገዳ እንተጌርካዮ ብልሽውና እንተዘይብሉ ከሕውየካ ይኽእል እዩ። ከሕውየካ ይኽእል እዩ። እዚኣ ክነግረኩም ኣለኩ። ብልሽውና ዘይብሉ መንግስቲ ዋላ እገዳ ጥራሕ ኢለየሉ እምበር ዋላ ብቐስ ናብታ ትደሊ ከብፅሓካ ይኽእል እዩ። ክልተ ነገራት እየን ዘለዋ ኣብ ዓለም። ወይ እገዳ ይገብሩልካ፣ እገዳ እንተዘይብልካ ድማ እንታይ ይገብሩካ? ብብልሽውና ገይሮም ኩለን ተን ገንዘብ ተጠውየን ናብኦም ከም ዝምለሳ ይገብርዎ። እንታይ ብልሽውና ከምኡ እዩ ዝገብር። ሓደ ብልሹው መራሒ እንታይ እዩ ዝገብር? ገንዘብ ካብ ዓዲ ወሲዱ ኣብ ፈረንሳ ገዛ ይገዝእ። ገንዘብ ናይቲ ሃገር ንመን ይህቦ ኣሎ? ንፈረንሳ ይህቦ ኣሎ። ገንዘብ ናይቲ ሃገር ንሎንደን ንዩኬ ይህቦም ኣሎ፣ ንኣሜሪካ ይህቦም ኣሎ፣ ንዱባይ ይህቦም ኣሎ። እንታይ ማለት እዩ? ኣብ ዓዲ ገዛ እንተዝሰርሕ ነይሩ ተርዲኹም ኣለኹም፣ ዋላ 10 ገዛ ኣብ ዓዲ እንተሰሪሑ ፅቡቕ ማለት ኣይኮንኩን፣ ግን እንተወሓደ ኣብ ገዝኡ ኣብ ዓዲ ይስራሕ ስለ ዘሎ ሰራሕተኛታት ክወስዱ እዮም፣ ናይ ቦያ ክወስዱ እዮም፣ ገለ ክወስዱ እዮም፣ ኣብቲ ዓዲ ይንቀሳቐስ ኣሎ እዩ። እቲ ሕማቕ ብልሽውና ግን ነቲ ገንዘብ ወሲዱ ኣብ ባንክታት ናይ ፈረንሳን ባንክታት ናይ ዩኬይን ድሕሪ ዘቐምጦ ኮይኑ እንታይ ዝገብር ዘሎ? ነቶም ሃገራት ኤውሮጳ እዩ ዘገልግል ዘሎ፣ ንሃገሩ ኣይኮነን ዘገልግል ዘሎ ሰብ። That's why ድማ እቲ ኣብ ኣፍሪካ እቶም መብዛሕትኦም መራሕቲ ናይ ኣፍሪካ እገዳ የብሎምን። ፀገም ግን ብብልሽውና ነተን ሃገራት ከም ዘየማዕብሉ ገይሮም ኣሰልጢኖሞም እዮም። እቶም ብልሽውና ክገብሩ ዘይክእሉ ድማ ክምዕብሉ ከም ዝኽእሉ ስለ ዝፈልጡ ብእገዳ ገይሮም ድከቶም የፅግብሎም። ወላ ሓንቲ ምክንያት ዘየለ። ኣሜን ንምንታይ ናብ ካልእ ኮለል ትብል? ኣብ ኤርትራ እንታይ ስለ ዝገበረት እዩ እገዳ ወሪዱ ዘሎ? ኣብ ኢትዮጵያ ዝነበረ ኩናት ዝዓበየ ኩናት ዝፈፀመ ኣቢ ነይሩ። ንኣቢ ብዶላራት እዮም ዝጅንጅንዎ ዘለዉ። ንኤርትራ ግን እገዳ ገይሮምላ ኣለዉ። ስለምንታይ እንድሕር ኢልካ ድማ it's the same reason። ንኢራን ከምኡ ይገብርዋ ኣለዉ። ነቲ መንግስቲ ንኸይሰርሕ ብኢዱን እግሩን ሓሊኾሞ መንግስቲ ቀይሩ ቦምቢ ንሕና ክነዝንበልኩም ኢና፣ እቲ ቦምባ ንሕና ነዝንበልኩም ዘለና ድማ ንስኹም ተንሲኹም መንግስትኹም ክትቅይሩ፣ ንቐትለኩም ኣለና ተንሲኹም መንግስትኹም ክትቅይሩ ይብልዎም ኣሎ። How is that even possible? ርእስኻ እንተዘይርካ ጥራይ ኢኻ ክትቅበሎም ትኽእል። ግን ይሰርሓሎም እዩ ድማ። ከምዚ ገይሮም ይሰርሓሎም እያ። ብዙሕ ነገራት ሰሪሑ እዩ። ምናልባት ኣብ ኢራን እቲ ረጂም ቸንጅ መደቦም ክሰርሕ ስለ ዘይከኣለ ንቤንጋዚ ንገዳፊ ከምኡ ገይሮም ምስ ደብደብዎ ቀቲሎሞ ረጂም ቸንጅ ገይሮም። ኣብ ስዳም ሑሴን ከምኡ ገይሮሞ። ስለዚ እቲ ንሪኦ ዘለና ኩነታት ዝደጋገም ፊልም። Okay, because Bibi Netanyahu got on a congressional stage and said there are weapons of mass destruction, and we took that to the bank, and there actually were no weapons of mass destruction, so we just killed a million. It could have something, I could be crazy. It could have something to do with our actions in the Middle East. The fact that we have 2,000 troops stationed in Syria right now under the guise of saying that we're fighting ISIS, while at the same time we know that Bibi Netanyahu funded the Al Qaeda adjacent front because he wanted to overthrow Syria. And they again expand their borders, immediately take on territory and sell us absolute nonsense. We're talking about funding Hamas. Bibi Netanyahu funded Hamas. There is footage of Bibi Netanyahu saying this stuff on camera. So it's just so ridiculous to me to pretend that they're in some predicament, that they may be eradicated soon, which is why they have to keep funding all of these terrorist groups and then pretending that they're victims of terror, when in fact they are people that are imparting it worldwide. You know, I just think that, like I said, Generation 9/11 has grown up, and I think that our eyes are very clear here, and we recognize that our relationship with Israel has become increasingly problematic, and it always was problematic. So I'll again ask the questions, Piers, I'm asking you because we're having a conversation. Name something positive that our Zionist AIPAC foreign policy has brought to America. ዋው፣ ኣሜን። ነዚኣ ኣይክእልዋን እዮም። ብዙሕ ፈቲኖም ኣለዉ፣ ብዙሕ ፀገማት ኣጋጢሞ ኣሎ። ግን I think እቲ ሰብኣያ ፃዕዳ ምዃኑ እውን ሓጋዚ ኮይኑ ይስምዓኒ። በቲ ኮይኑ በቲ ግን እስራኤል ትበሃል ንኣሜሪካ ሓንቲ ነጥቢ ንገረኒ፣ እስራኤል ንኣሜሪካ ፅቡቅ ዝገበረታ ኢላ ዛዚማቶ። ሓንቲ ነጥቢ። ኩሉ እቲ ዝገብርዎ፣ ኩሉ እቲ ዝገብሮ፣ እዚ ኩሉ ኣብ ማእከላይ ምብራቅ ዘሎ ግብረ ሽበራ ዝበሃል ታሕቲ ታሕቲ ነተንያሁ ፋንድ ዝገብሮ ኢሉ። ግብረ ሽበራ ፋንድ ገይሮም ግብረ ሽበራ ፀገም ይፈጥረልና ስለ ዘሎ ይብሉ። ንሓማስ እዚ ኣብ ቃዛ ዘሎ ሓይሊ በዓል እዩ ነተንያሁ በዓሉ እዩ ፋንድ ገይሩ ኣብኡ ኣብፅሕዎም። ስለዚ ኩሉ ነገር ባዕሉ ፀገም ፈጢሩ ነቲ ፀገም ብቦምባታት ክዕርየ ከስተኻኽሎ ኢሉ ይኸይድ ማለት እዩ። ስለዚ ንሱርያ ዝግበር ዘሎ፣ ንኢራቅ ክትወድቕ ከላ፣ ንኢራን፣ ኩሉ እዚ ናይ እስራኤል መደብ እዩ ነይሩ፣ ናይ ነተንያሁ መደብ እዩ ነይሩ። ከም ንሪኦ ዘለና ናይ ብሓቂ ዘሕዝን እዩ። ካብዚ ክትመሃር ኣለካ። እቲ ኩነታት እንታይ ከም ዝኾነ ድማ ንርኢ ኣለና። I hope ንስኻትኩም ድማ ናትኩም ርእይቶ ብሃናፂ ክትገድፍሉ ኣነ ከምዚ ክብለኩም ይደሊ። ላይክ ግበሩ፣ ስፖርት ግበሩ፣ ሼር ግበሩ። ናይ ሎሚ ኣርእስቲ ኣብዚ ክንውዲና ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ቻው።